ቅዱስ እግዚአብሔር አምላክ ነመስግነካ ኣለና እግዚአብሔር አምላክ 2017 ናብ 2018 بفقرኻ ሓሊኻ ኣብዚ ቦታ ስለ ዘብጽሕካና ተመስገን እግዚአብሔር አምላክ ካባና ይኮነን ካብ ክእለትና ይኮነን ካብ ኃይልና ይኮነን ንሕና አዚና ድኹማቲና ግና ኸት ፍቅርኻ ዘይ ቋርጽ ተዛኣተኸ ኺዳን ብዘላለም ፍቅሪ ፈተኹኺ ከም ዝበልካ እግዚአብሔር ስለ ዘፍቅርካና ተመስገን እግዚአብሔር አምላክ ሕጂ ድማ ናብቲ ዝቕጽል ዘሎ ዓመት بفقرኻ ከም ሳሌና ከም ትጓሲየና ከም ተሕልወና ንኣምኒና ሞ ነመስግነካ ኣለና እግዚአብሔር አምላክ ቃላት አፈይን ሐሳባት ልበይና በቅድሚኻ ቡቅ ይኹን ከም ዝበለ ባሪኻ ዝዛረቦ ዘለኹ ቃላት እግዚአብሔር ኣብ ቅድሚኻ ቡቅ ክኸውን ንስኻ ድማ ክትሓብሮ እግዚአብሔር 30 60 ኮይኑ ክፈር ብስም ኢየሱስ ጽልይ ኣለኹ ካብ ኩሎም ዝነኣስኩን ዝተሓትኩን እግዚአብሔር ግና ከእግዚአብሔር ነዚ ቃልካ ክስከም ስለ ዝፈቀድካ ይመስግነካ ስለ ሁሉ ነገር ክበር ተመስገን ብስም ኢየሱስ ጸሊና አሜን እግዚአብሔር ይባረክ መጽሐፍ ቅዱስ ሒዝና ዘለና ኣብ ቀዳሜት መልእክት ዮሐንስ ያታ መበከስ ርእስተይ ቀዳሜት መልእክት ዮሐንስ ምዕራፍ 4 ቁጥር 16 ዘላ ንሕናውን ነታ አምላኽ አባና ዘላቶ ፍቅር ፈሊጥናያን አሚንናያን ኣሎና አምላኽ እንታይ ኢሉ ፍቅሪዩ እቲ ኣብ ፍቅሪ ዝነብር ከዓ ኣብ አምላኽ ይነብር አምላኽውን ኣብኡ ይነብር ሕጂ ኣብዚ ዓመት እዝስ እግዚአብሔር እንታይ ክትከውን ትደልየኒ ብምንታይ ክትፍለጥ ኢኻ ትደልየኒ ዝብል ሕቶሲ ኣብ ውሽጠይ ይመላለስ ነይሩ ማለት እዩ ሓንቲ መጽያ ዝመጸትኒ ድማ ፈቃር ኮይነ ክፍለጥ ይደሊ ሕጂ ሓደ ሰብ ፈቃር ንኽኸውን ከመይ ገይሩ የፍቅር ኢሉና ኣብዚ ራይዋሞ ታይሉሎ ንሕናውን ነታ አምላኽ አባና ዘላቶ ፍቅሪ ፈሊጥናያን አሚንናያን ኣሎና ሕጂ ናይ አምላኽ ፍቅሪ ምስትርድኦን ምስትፈልጦን ድሓርካኒ ምስተኣምኖን ኢኻ ፈቃር ክትከውን ትኽእል ብድሕሪኡ ታይሉ አምላኽ ፍቅሪ ኢሉ ድሓር እቲ ኣብ ፍቅሪ ዝነብር ኣብ አምላኽ ይነብር ኢሉ እግዚአብሔር ይመስገን ሕጂ ከምዚ ምስ በልኩ ታርእስተይ ፍቅሪ አምላኽ ትብልያ ፍቅሪ አምላኽ በኸመይ ተገሊጹ መጀመሪያ ፍቅሪ አምላኽ በኸመይ ተገሊጹ ዝብል አርእስቲ ህያባት በመሃብ እግዚአብሔር ገሊጽዎ ማለት ነፃ ዝኾነ ዘይግባአና ህያብ በመሃብ ፍቅሩ ገሊጹ ማለት እዩ ኣብታ መጀመሪያ ምዕራፍ ንአዳም ክፈጥሮ ከሎስ እንታይ ሂብዎ ህይወት ሂብዎ ሕጂ ህይወት ክህቦ ከሎሲ አዳም ዝገበሮ ነገር ወልሓንቲ የለን እንታይ ገይሩ መስለኩም ወልሓንቲ ነገር ዝገበሮ ነገር የለን ኣብ ምዕራፍ 1 ሞኑዕናይ ዘፍጥረት ምዕራፍ 1 ጅምር ከብል ከሎ እግዚአብሔር ሲ መጀመሪያ ንአዳም ህይወት ከም ዝሃቦ ንርኢ ሕጂ ብህያቢቱ ፍቅሪ አምላኽ ዝግለጽ ማለት እዩ ነፃ ዝኾነ ዘይግብኦ ንሰብ ክህቦ ከሎ ፍቅሪ እግዚአብሔር ብኸሙ ይገልጾ ማለት እዩ ምዕራፍ 1 ቁጥሪ 28 ክጅምራ ኣብ 27 ክጅምራ ኦሪት ዘፍጥረት ምዕራፍ 1 ቁጥሪ 27 አምላኽ ድማ በመልክዑ ሰብ ፈጠረ በመልክዕ አምላኽ ፈጥሮ ተባዕታይና አንስተይትን ገይሩ ፈጥሮም ሕጂ እግዚአብሔር ዘገደደሎ ዲን ክፈጥሮ ወልሓደ የለን ሓቀይ ሕጂ ምስ ፈጥሮ እንታይ ገይሩ አምላኽ ካ ባረኾም አምላኽ ድማ ፍረዩን ተባዝሑን ንምድርኻ ምልእዋን ምለኽዋን ንዓሳ ባሕርን ንዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ካ ግዝኡ በሎ አምላኽ ድማ እንሆ ኣብ ልዕሊ ኩላ ምድሪ ሕጂ ራይዋ ዘርኢ ዘለዎ ኩሉ ኣሕምልትን ዝዝራእ ዘርኢ ዘለዎ ፍረኦም ናይ ኩሉ እዋምን ሂበኩም ኣለኹሞ ምግቢ ይኹንኩም ሕጂ መጀመሪያ ፍቅሪ እግዚአብሔር ብምንታይ ተገሊጹ ንደቂ ሰባት ኩሎም እንታይ ብምሃብ ስልጣን ብምሃብ እንታይ ብምሃብ ሓመልቲ ዘርኢ ካልእ ነገራት ብምሃብሲ ፍቅሩ እግዚአብሔር ገሊጹ ኣብ ማቴዎስ ምዕራፍ 5 ኣዚና ንፈተዋ ጥቕስላ ሓቀይ እንታይ ኢሉ እግዚአብሔር ሲ ንጻድቃንን ንሓጣንን እንታይ ዝገብር ዝናም የዝንብ እንታይ ዘርእየና ዘሎ ንስኻ ብዝኾንካ ይኹንሲ ዝናም ኣያቋርጽን እዩ ዘፍጥረት 8 ምስከድና ኣዝዩ ዘገርም ጥቕስ ኣለዎ ዘፍጥረት ኦሪት ዘፍጥረት ምዕራፍ 8 ንኖህ ዝተዛረቦ ዘረባ ኣሎ ስጋዕ ሕጂ ሳምስ ረኣና ተከይ ቋረጸት ድማ ከም ኣትኸይዳላ ሕጂ መጀመሪያ ፍቅሩ ዝገልጽ እግዚአብሔር
ህያብ በመሃቢ ወይ ከዓ ነፃ ዝኾነ ውህበት ዘይግባአና በመሃቢ ዘፍጥረት ምዕራፍ 8 ኣብቲ መወዳእታስ እንታይ ኢሉ መስለኩም ዘገርም ነገር ኣብ ኣስተዛረባሲ ቁጥር 22 ምድሪ ክሳዕ ዘላ ኢሉ ዘርእን ዓጺድን ምሳይ በሉሞ ዛሕልን ዋዕን ሓጋይን ክረምትን መዓልትን ለይትን እንታይ ይገብርን እዩ ኣይቋርጽን እዩ ሕጂ ትዘርእን ዓጺድንሲ እግዚአብሔር ቀጻል ይህበና እንዳተጋገና ዘይግበአና ኸሎሲ ቀጻል ግን እሱ እንታይ ይገብረና በረኸቱ ኣባና ይገብር ኣብ 2017 ክሳዕ 2018 ዘሎ ግዜ እግዚአብሔር ዝሃበኩም ህያብ እንታይ ተትብለኩም በሓደ ምዘርዘርኩም ሓቀይ ኣቲና ንኽንወጽእ ንገሌና መኪና ህበና ንገሌና ውላድ ይህበና እግዚአብሔር ሕያዋይ ስለዝኾነ ፈቃር ስለዝኾነ ንሰብ እንታይ ይገብር በመሃብ የጽግቦ ማለት እዩ ኣብታ ኣዚና ንፈትዋ ምሕረት ኣምላኽ ኣብ መዝሙር 136 ኣብቲ መወዳእታሲ እንታይ ኢሉሎ ምሕረት ኣምላኽ ንዘላለም ይነብር እሞ እንዳበለኽ ምስ ገለጸሲ ኣብታ መወዳእታ 136 መዝሙር ከምዚ ኢሉሎ ኣብታ መወዳእታስ እንታይ ኢሉ ምሕረቱ ንዘላለም ይነብር እሞ እቲ ንኹሉ ስጋ ዝምግብ ሕጂ ንኹሉ ስጋ ማለት ንኹሉ ሰብስ እንታይ ይገብር ይምግቦ ማለት እዩ ኣብዚ ኸድካ ኸይድካስ እግዚአብሔር እንታይ ክገብሮ ትርኢ ክምግበና ክህበና ንርኢ ሕጂ እዚ ጊዜያዊ ዝኾነ ናይ እግዚአብሔር ፍቕሪ ብምሃብ ዝግለጽ እዩ ማለት እዩ ተኻላይ ድማኒ ብሉጽን ነዚ መወዳድርቲ ዘይብሉን ዝተገልጸ ምሃብ ናይ እግዚአብሔር መዓሲ እንተልኩም ነዚ ሕጂ ንኣምኖ ዘለና ሜሪ ክሪስማስ ወይ ከዓ ኢየሱስ ክርስቶስ ወዲ ኮይኑ ብምሃብ ማለት እዩ ሕጂ ክመጽእ ከሎ ኢየሱስ ክርስቶስ ኣብ ኢሳይያስ ምዕራፍ 9 እንታይ ኢልና ኣሎ እንታይ ኢሉና ሕፃን ተወሊዱልና ወዲ ድማ እንታይ ገይሩልና ተዋሂቡና ሕጂ ክመጽእ ከሎ እግዚአብሔርሲ ንወዱ ክህበና ከሎ ካው ዝዓብ ነገር የለን ትዘገርመኒ ነገር ስጋ ለቢሱሲ ኣብ ድንግል ማርያም ድሓር መንፈስ ቅዱስ ተጸኒሱ ስጋ መልባሱ እዚ ህያብ እዚ ነዚ ዝመስሎ ነገር የለን ኣብጣኹም ዘሎ ሜሪ ክሪስማስ ኢልኩም ሰላም በለዎሞ እግዚአብሔር ይባረክ ካብዚ ዝዓቢ ህያብ የለን እግዚአብሔር ይባረክ ካብዚ ዝዓቢ ህያብ ኣሎ ድዩ እግዚአብሔር ይባረክ ሪኹም ሕጂ እዛ ሜሪ ክሪስማስ ንምንታይና ንዝክራ መስለኩም እቲ ኣዚና ንፎትዎ ኢየሱስ ክርስቶስ ካብ ሰማያት ወሪዱስ ኣብ ድንግል ማርያም ሓዲሩስ ብመንፈስ ቅዱስ ድማ ተጸኒሱ ተወሊዱ ካብዚ ዝዓቢ ህያብ የለን ሕጂ ብኸሚና ንኢየሱስ ኣዚና ንፎትዎ ነፍቅሮ እንታይ ገይሩ እዚ ህያብ እዚ እግዚአብሔር ዝሃበና ሳልሳይ ህያብ ናይ እግዚአብሔር ድማ እንታይ ተልኩም ህይወቱስ መስዋዕቱ ኮይኑ ስለና ሓሊፉ ህይወቱ ሂቡና ሰብ ዝፈትወካ ሰብ ተፈላለየ ነገር ክበካ ክእል እዩ ገንዘብ ክበካ ክእል ግዜ ክበካ ክእል ህይወቱ ሕሊፉ ዝህበካ ግን ሒደት እዩ ሓቀይ ትዘገርም ናይ ኢየሱስ ክርስቶስ ካብ ካለ ኣዝዩ ዝፍለ እንታይ ይመስለኩም ህይወቱ ሕሊፉ ዝሃቦምሲ ንመን እዮም እንተዳኢልኩምስ ንመን ንጸላእቱ ዋው ኣነ እንድዒ ርኤ ፈልጥን ህይወቱ ንጸላእቱ ዝሂቡ ሕሊፉ ዝህብ ማለት እዩ ሕጂ ኣብ ኤፌሶን ምዕራፍ 5 ምስከድና ነዚ ኣብርህ ኢሉ ገሊጹልና ኣሎ እግዚአብሔር ኣምላኽ ባሕርያ ጳውሎስ ገይሩ ኤፌሶን ምዕራፍ 5 ቁጥር 1-2 ምስራናያ መልእኽቲ ጳውሎስ ናብ ሰብ ኤፌሶን ምዕራፍ 5 ከምዚ ኢሉና ካብ ቁጥር 1 ከንብባየ ደጊም ከም ፍቁራት ውሉድ ሰዓብቲ ኣምላኽ ኮኑ ምስ በለ ከምቲ ክርስቶስ ዘፍቀረኩም ነፍሱውን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ ከምኡ ብፍቕሪ ተመላለሱ እንታይ ኢልዎ ከምቲ ክርስቶስ ዘፍቀረኩም ከመይ ገይሩ ይፍቂሩና ነፍሱን መባእን መስዋዕትን ገይሩ ንኣምላኽ ንምኡዝ ጨና ሕጂ እቲ ኣዝዩ መወዳድርቲ ዘይርከቦ ድማ ኣብ ሮሜ ምዕራፍ 5 ካብ ቁጥሪ 5-8 እውን ኣሎ እንታይ ኢሉና ዮናታን ዘማሪሲ ምናልባት እንታይ ኢሉ እታ መዝሙር ኣዘክሩን ዘመዘምራ ኣይምተሳእነን ሓቀይ ንጸላእቱ ዝፈቱ ግን ንጸላእቱ ዝመወት ግን
اسكي من الله زمروامو كنقصل عينا እግዚአብሔር ይመስገን ምናል ሞተ ምናልባት አይምተሳነ ሪኹም ሕጂ ጸላቱ ሞተ ምናልባት አይምተሳነ ኣብ ክንዲ ጸላቱ ዝሞተ ብጀካ ኢየሱስ አይረኹናነ ሪኹም ኣብ ክንዲ ጸላቱ ዝሞት والحد يلن يلنا እግዚአብሔር ይባርኮን ዮናታን እግዚአብሔር ይባርኮ እስክንበል እግዚአብሔር ይባርኮ አዚዝ ዘደነቅ አብሮሜ ምዕራፍ 5 ዘላ ጥቅሲ ተቀይስዋ ከማ አይነት መስዋዕቲ ወልሐደ ዝገበረ የለን ኣብ ካላይ ወጋ ዓለም ዝተገብረ ሓደ ታሪኽን ብብኔረሲ እንታይ ገይሩ ሓደ መንእሰይሲ ወደ 19 ዓመት እዩ ሕጂ ካላይ ወጋ ዓለም ክግበር ከሎስ ናይ አሜሪካ ሙሩኻት ኮይኖም ተወሲዶም ሞ አሲሮም ሙሩኻት ነይሮም ማለት ሕጂ ታይብልዎም ነይሮም መዓልቲ ሙሉ እንታይ ገብሩ ኩዕቱ ይኩዕቱሞ ድሓርነት ባዴላ ዝኹዓትዎ ቆፂሮም ክንዲዚያ 17 ዮም ቆፂሮም ባዴላ ኢሎም ይረክቡ ማለት እዮም ሕጂ እዚ ሞዳታ ምስ ቆፀረንተን ባዴላ 10 ዝግበን 19 ቆፂሩ ሕጂ ተመራሕ ዝነበረ ናይቲ እስር ቤት መራሕ ዝነበረ እዚኣ ሓንቲ ጎዲላ ዘላ ተዘምጽኹማ 5 ሰባት ካባኻትኩም ቀትለልዎ ዋ ሕጂ ሞዳታ መጠንቀቕታ ምሳቦም ሽጉጥ አውጻ ቢሉ እንታይ ገይሩ ቀትሎም ምስ ደለ ሓደ ንእሽተ መንእሰይ ወደ 19 ዓመት ውጽእ ኢሉ ማለት እዩ ውጽእ ኢሉ ድንን ኢሉ ውጽእ ኢሉ ስኻዲሃ ኢሉ አልዕላ ቢሉ ማለት ሕማቂዩ ንዛረበሉ ቀትልዎ مسقطلو دحرتم زموت مسرائيس ازي امبار حبيوا نيرو نتا باديلا يلوم تقصر وانسي تم باديلا سكندي صنيحن 10 صنيحن حجي انت را خوينو دا 10 خلوا دا تدغمون 10 صنيحن انتي مسلكم تمنئسي تم 5 7 كاب زموتوسي انا اكندوم مسواعت خوينا حلفيلو يوصي امبر باديلو اركيبو مالتي ريخم إذا زجر منا نمتى مسلكم حدث مسواتي إذا سبزي نبتصوتي يحلفو متحف قدس كنجرنا خلوجن يسوع كريستوس كن مسواته خوينو هيوتو ذهب النمنيو نتسألاتي مجم مريم بارن تايلنا فقري نايجزابير تقلت قالو نتسأزخونه زي جبأنا وهبت بمهابي مالتي تخيل أي فقر نايجزابير تقلت قالو بمنتين تيلكم كا زيا زجبأنا خلو مقطعتس محرت بمقبار ويكا دنگات بمخان دما نا እግዚአብሔር ፍቅሪ ተገሊጹ ማለት እዩ አነ ንስኻትኩም ንሕዋተይ ሰፈርና በይኔሩ መስለኩም አበይኔሩ ትብሉ እስኪ እግዚአብሔር ሲ ተዝጻባጸበና ደው ይሉሲ ስበትናተይ ጽድቅ መለክዕሲ አነ መጽ ክጻባጸበ ካይሉ በሐደ ተጻባጸበና ሰፈርና በይ ምኾነ አዋ አብሲኦል ወይካ ገሃነም ምኾነ ግን አዚፍ ፍቅር ስለዝኾነ እንታይ ገይሩ መስለኩም ነን መዓልተሲ ምሕረቱ የርኤና ነን መዓልተሲ ምሕረት ይገብረልና ማለት እዩ መጽሐፍ ቅዱስ ክዛረብ ከሎ ካብ ምዕራፍ ሓደ ዘፍጥረት ጀሚርካ ክሳዕራይ ናይ እግዚአብሔር ባህሪ ምሕረት ይኻትሪ ምሕረት እንዳገበረ ኣብ 2017 ክሳዕ 18 ሲ ብምሕረት እንታይ ገይሩ እንዳሳገረ ፍቅሩ የርኤና ማለት እዩ ክንደይ ሓቆጽ ቆጽ ዋላ እንዳሐለፍካስ ግን እግዚአብሔር ምሕረቱ ሲ ቅጅል ይሉ ቅድሚኻ يسرع مالتي ريقوم حجز محرت فتوت نخو نحنا نمنتاي نتيلكم تمحارز خونا املخ سلاز محرنا مالتي مصحف قدس كزارب كل ازينا نفتوا تقسلامش تنبيت هوسي السميناوي اسرائيل مسرائيوسي عليو حجي እግዚአብሔር ከጥፎም ደልዩ ከጥፎም መስደልየ ግን እንታይ ካኾይኑ እግዚአብሔር ውሽጡስ በመሕረት ነዲዱ نو كتفوم سايدلني يده سخاكو سفركا مقطعي نيرو ግን ازي محرت ስለዝነድድ ካውሽጥ ኤሲ ከጥፈካ ሳይገበረለይን ይልዎ ትንቢት ኤርሚያስ ምዕራፍ 31 ቁጥር 18 ኤፍሬም ከአይልዎ ከምዘይ ጸረየ ዝራብዕ ጌርካ ቀጻዕካኒ ተቀጻዕኩ ድማ ንስኻይኻ እግዚአብሔር አምላኸይሞ መለሰኒ ከመለስ ከአይ ኢሉ ክግዕር ከሎ አጸቢቀ ሰማዕኩዎ مستملسكو تايغبركو تتعاسكو مستفلت انخا سلفي وقعكو صرفن سنتي صيره يمو حفركون حنخكون
ኤፍሬም ዶ ራእዩ ሕጂ ፍቁር ወደይ እትምጭዊ ውሉደይ ኣይኮነን ብኹራ እኳ እንተ ተዛረብክዎ መመሊሰ እዝክሮ ኣለኹሞ ብምኽንያቱ ኣምዑተይ ተበጢሱ እዩ ኣነ እውን ብሓቂ ክምሕሮ ይብል እግዚኣብሔር ትፍቕሪ ናይ እግዚኣብሔርስ ብምንታይ ይግለጽ ኣሎ ክምሕሮ ብምሕረት እግዚኣብሔር ትፍቕሪ እግዚኣብሔር እንታይ ይገብር ይግለጽ መመሊሱ ክጋገ ከሎሲ ግን እንታይ ይገብር እግዚአብሔር መስሎ በመሕረት ይሐቁፍ ማለት እዩ ኢየሱስ ክርስቶስ እንታይ ገይሩሲ ከም ዶሮሲ ከም ጫቃዊታ አብያ ዘላት ፈልጧት ኣለኹም ታጥቕሲ ዶሮሲ ከም ጫቃዊታ ከምት እርንብሲ ንኢየሩሳሌምሲ ከእርንባይ ለመጻኩ ግን ንሳ እንታይ ገበረት አቤት ደጋጊሙሲ ከሐቅፋ ኢሉ ኢየሱስ ክርስቶስ ይመጽሞ ግን እንታይ ትገብር መስለኩም ኢየሩሳሌም ካው ትርሕቕ እንደገና ይመጽእ ሰኻ ትርሕቕ እንዳጎይና خلنا نحنا نአብየሞ እንዳጎይና ንኸይድሞ አርኪቡሲ ሕቁፍ ብለና ናይቶም ጥፉአት ደቅት ዝክርዶ ታቦ ክምለስ ኮሎ ነትወድ እንታይ ገይርዎ ጠፊኡ ዝነበረ ወዲ እንታይ ገይርዎ ሓቂፉ ተቀቢልዎ ማለት እንታይ ገይርካ ከምዚ ኳኻ ገይርካ ገለ ጸብጻብ አቅሪቡሊ ኣይገበረን እንታይ ገይርዎ መስለኩም አኸሎ ንዓዝ ወደይ እንዲያውም ክዳን ከኸድኖ ኮሎ ንርኢ ሕጂ እግዚአብሔር ምሕረተኛ እዩ ትምሕረትናቱሲ ንዘለዓለም ስለዝነብር ፍቅር እንታይ ይገብር ናይ እግዚአብሔር ኣብቲ ምሕረቱ ይግለጽ ማለት እዩ ዮናስ ተዝክሩ ነቢ ዮናስ ሓደ ጊዜስ ንሰብ ነነዌሲ ክጠፍእ ደሊዎ ዮናስ ብጣዕሚ ደሊዎ ሰብ ነነዌስ ካብዚ ምድርዝሲ አጥፋእዮም ኢልዎ በቃ እግዚአብሔርስ ክጠፍቁሎም ኢሉስ ካብ ውሽጥሲ ድሌት ነይርዎ ዮናስ ግን ብዛዕባ እግዚአብሔር ባህሪ ድማ አስተረድኦ ሰብ እዩ ሕጂ እንታይ ገይሩ መስለኩም ነቢ ዮናስ እንታይ ገይሩ ናብ ተርሲስ ዝበሃል ዓዲ ሃዲሙ ኸይዱ ሃዲመ ዝኸድ ኩሉ ምኽንያት እንታይ ይኽብል ከሎ ንስኻ መሓርን ንኹራ ደንጓይን ስለ ዝኾንካ ኢኻ ዝሃደም ኩሉ ምኽንያት ንስኻ ከምቲ ምሕሮም ስለ ዝፈልጥ ድሓር ዮናስ ዘገርመኩም ነገር እቲ ኹሩኡሲ እንታይ ኮይኑ መስለኩም እቲ ኹራናቱስ ናብ ውሽጢ ቁጥዐ መሊእዎሞ እግዚአብሔር መጺ እንታይ ልዎ ንምንታይ ክኹሪኻ እንታይ ገጽካ ኹሪ ዘሎ ኣነስ ከመኻ ይኮንኩን ንስኻ ሰቢኻ ኣነ ግን ንዝተመልሰሲ እንታይ ዝገብር ዝምሕር አምላኽ ሕጂ እንታይ ማለት ካልኣይ ከኣነ ናይ እግዚአብሔር ፍቅሪ ዝተገልጸሉ ኣበይ እንተይልና ኣብቲ ምሕረት እግዚአብሔር ኣሕዋተይ ኣዝዩ ሕያዋይ ኣዝዩ ፈቃሪ ከምኡ እንተዘይከውን ብህይወት ኣይምነበርናን እንታይ ኢሉ ሎሲ ጥራሽ ዘይጠፋኣና ኢሉ ደጓ ኤርምያስ ምዕራፍ 3 ቅንዲ ሓቀይ እንታይ ኢሉ በቃ ዘይጠፋኣናሉ ምኽንያትሲ ከምዝን ከምትን ስለ ዝኾንና ኣይኮነን እንታይ ዳሉ ምሕረት እግዚአብሔር ስለ ዘሎ እዩ ማለት ሕጂ ካልኣይ ድማ ዝግለጸሉ ፍቅሪ እግዚአብሔር በምሕረት እዩ ታሳልሰይቲ ዝግለጸሉ እግዚአብሔር ድማ ፍቅሩ ብምንታይ ተልኩም ምሳና በሙኻን በምህላው አዳምሲ ምስ አዳምሲ እግዚአብሔር ይዕልል ነይሩ ይዘራረብ ከም ዝነበረ ይዘረዳእ ካብ ዘፍጥረት ምዕራፍ 3 ቁጥር 8 አው ከባብኺ ውርድ ምስፈልኩምሲ ይዘራረብ ይዕልል ስለ ዝነበረ ስታይልዎ አበይ ደኣ አሎኻ ኢልዎ ታስዓታት ዝረኸቡላ ዝነበሩ ዝዘራረቡላሲ ብሰንኪ ሓጢአት ናይ አዳም ሕጂ ካብቲ መንፈስ ስለ ዝረሓቐ እንታይ ኢልዎ አበይ አሎኻ ኢልዎ ሕጂ አበይ አለኻ ትብሎ ሰብ ምሳኻ እንታይ ዝነበረ እዩ ዝዕልል ዝጻወት ዝነበረ ሰብ ኢኻ አበይ አለኻ ትብሎ ኣብ ኤርትራ ኣብ ገዛውቲ ኮይንካ ትዕልል ብሓደ ትጻወት መጻወትኻ ቁዕሶ እንተዳነይሩሲ እንታይ ኻ ትብሎ መስለኩም እንታይ ትብል ጥፍእ ተይልካስ አበይ ዳ ኸይዱ እክል ትብል ንምንታይ መስለኩም ምሳኻ ኩሉ ጊዜ ስለ ዝነበረ መጻወትኻ ስለ ዝኾነ ስለዚህ እግዚአብሔር ታይልዎ አበይ ዳ አሎኻ ሕጅሪኹም እንታይ ዘርኤና ዘሎ እግዚአብሔር ምሰብ ዝሁሉ ማዓሲ ንምንታይ ተይላልኩም ፍቅሪ ስለ ዝኾነስ ክፍለየና ይደልን ምሳና ክኸውን ይደሊ ቅጽል አቢልኩም ኣንፈርህሉ ኩነታት ዘፍጥረት ምዕራፍ 39 ምስከድና የሴፍ ደሓንቲ ታሪክ ክነግረኩም ያ ቤት ማእሰርቲ ኣትዩ ቤት ማእሰርቲ ጥዑም ኣይኮነን ቤት ማእሰርቲ ኣነ ኮይ ኣትኹን ግን ጥዑም ኣይኮነን ክባል ትሰምዕ ከምኡ ኸ እዩ ሓቀይ ሕጂ ኣብ ቤት ማእሰርቲ ምስ ኣተወ የሴፍ
كابتهم أزيوم زفوتهم سدرا بيتو تفليو حدا عزيز فوتو بون حواتون يلو مسو كالاي دماني كابت مدر إسرائيل وتيوس ناب زي فولتو مدر قبسي يخيدو عم مدر إسرائيل انتالو توحدس بزعبا እግዚአብሔር ይነገርዩ عم مدر قبس مسكر كاغن تايز نقر አማለኽቲ ኻት ሰምዕ حقي ጣዖታት ኻት ሰምዕ ኣብዚ ምድሪ ዝመጽት ሳልሳይ ድማኒ ተሸይጡ ይኸይዱ ካምባሪያ ተሸይጡስ ብዘይ ገበሮ ገበን አቤት ማእሰርት አትዩ ሕጅ ቤት ማእሰርቲ ቁልሕ ተበልካ በዝናይሎም መሰራር በخزارብ እንበር መንዳቅ ገለይ ነበረን ንላዕል ተበልካ ንታሕት ተበልካ ሰብ ይብሉ ንመን ከዛርብ እቶም መተአስርቱ ዘለው ኸድሕንዎ ዝኽሉ አይኮኑ ተሐርታይልና መስለኩም ኣብ ዘፍጥረት ምዕራፍ 39 እግዚአብሔር مسؤ نبرة ثلاثة جزء إخزابير مسؤ نبرة أنت خيكون يمسؤون يرو مسلكم ما كم كلها أنا نفرهين حكي كيف فره أجوها زبل دم سخص معه إخزابير كتسالي مسؤ مهلا ويريونيرو بس خمسي دم موجس رخيبو حجي مسانا زخون إخزابير انتين تدايلكم أجوها خبلنا كلتشعن 10 شو عتنس كلتشعن 10 شو مت كندي ساعه جوخا تباهلنا لنا كندي ساعه تتقوطر وس بتعم بزح حدا اوان دا زور كاخت كيد كلها مكينه غرم بلكا واو نا اغزابير فقرسي كسع كندزي تبل مالتي نفس خات حتت ولا ترسنا حلوه انت راريخو نحنا بعلنا نحل وايد مثلا حكي ملختي يهودا منعناي ملختي يهودا معرف حدا وزر اسران حدا رايوا نتنا بهيوت زل عالم زبصح محرت متياروتا محرت غويتانا يسوس كريستوس انا تصبيقوم سي عر نرئسيقوم بفقري املاخ حلوه نرئسنا بعلنا ايكوننا نحلو بمنتاينا نحلو مسلكم بفقري املاخ يتحلو تارئسنا ريقوم حجيكم عدوم كلوس حد نغر الله مالتي تفقر أملاخ يزحلوك تفقر أملاخ أجوخا زبلك أبيت ما أسرت يوسف كأتقوله أجوخا عند بلزت أنا نوعنا برا نسوي مالتيو التسالسين ريو لعلو كله خاص مرولوز دلدما أجوخا زبل زي في اللينا زل علما ويزخنا فتسم أملاخ فتسم سبن يسوع كريستوس هالونا أيتحجوسم نقعنا أملاخ كنا نقع يسوع مسانا هالوا كل جزيسي أجوخا يلو مسانا زخيد يوحنس ونجيل معرف 14 مسكر ناسي أزيو زدنق يسوع كريستوس تزارب الله أزي حسب كله كل جزيء جرمني كما يلو جزابير مساي خون يسوع سلزلن راح جزابير مساي خون انتايلو مسلكم كسر حدا خجمراي لبخو ما يشبر بأملاخ أمانو بايون أمانو أبيت أبويلو بزح محدر على أتي أنت زي هلوس مبالكم نيره سفرة خدال والكم خيد علىكم كيدا سفرة مسدال خلكم أبت أنا زلخو نسخاتكم أو ما أنتي تحتكونو كتكونوس تمليس خمت إمو نبايك وستكم إلو أبت تحت ورد مسبلنا هانتايلو مسلكم منفس قدس مسانا نزل علم كم زخون ينقرنا تحت ورد مسبلنا مالت نزل علم اغزابير منفسي كابانا كم زي فله ازينا عنام بار مصنانعنا مالتي ازي بزينا نصنانا بزح غزي يسمعمو انتي مسلنا مسلكم بتناتنا خلت حيلي طرح ننبر زلنا يمسلنا كنكم يكون يا املاخ مسر اخايسي غرم يزبلك تفقر املاخ مسر اخاس تقال داخبت كيتبل مبر حمشش يخاتبل وشتخ مخنيات سنتاي تقاون مسلكم وشتخ بقى فقر املاخ مسسارا سركا مسترد كايخا خالق سب كتفكر تخل حدا صحافه يالو نحن شمو كوا قداس يكونن كن انتايلو صحيفوسي اب حدا غوربيت اب حدا هافتام نيبرهود ويكا غوربيت اتيو مالتي حجي كاتخلو اتبوتا صعدو طرح زنبرو ينيرو مالتي حجيتهم صعدو طرح سلازنبرو اسو بغله كمغله يلو مچم اتخبابيوم اتيو اتخبابيوم مساتوا ازوم سبات ازيوم ايتحغوسون كالا عليت سلازخونه خوص ودليو
بحلف منادا تغربيتو خوصو دليو حجتا غيرو نزسي اسراتي بقى اسغع بقى كمزي طعمو غيرس كابز غزاسي كمز وصخ غبرو الى حسيب ها حجتا غيرو زيد اللي غحف دمص او يبل مشيت ليت غلغبر مسبرتعو زي سباي بزيحو مالتي حجي مسبزحو اسك غلغ غبري حجين صرصيرو خوصي يبلسي نتناتو زلو مكابياسي كيديلو سنتاي غبر مسلكم نتناتو سنو كغبر كلو سنو زشابل نغبروسي نتو غزو خيد خات وسيخوخا يغبر مالتي كم سكيره تساقي خوص اندادلوخس كم يغير يشابل دغبرله زلو سنو اندغنا خا دغي مخانتاي غبر مغب خمص كلو فرق نحو فرقخا نزي سباي اتا اف دغس غدفو بلولو مالتي زن مغبم صيله زلوكو غللون قتلنا كمرمرنا نينو مرميري يبلعنمو صبوخو حجي غريمو كوصي لحما اندا غبركوس نسخا ممليسوسي صبوق غبرلي انتي سبستعيد سبدي انتي غليلو كح بيلو انس حنت حطو حتى كادلي حما غبركا مقصالي نسخا خاص صبوق تغبرلي حجس مردا ابيني كتوصي علاماي كابز غزاو تغ مردا ابيني كميلكا خمز خوين كايلو حنت ازيا عباي بسرات كنغرك كايلو انتايلو كل غيزي انداد مخو كل غيزي انداد دخيمه خلو خنداراي زي قد فن فقار زخون يسوس لك اندابدلكوس يقرا اندابله فقر سلازر عيني فقرناتو زريكا زلو خيلو فقادنيا ديخا يسوس كتقبليلو وا كمز زغبركا انت خوينو في يسوس لو مقبلو يلو يسوس تقبلو زابير مسكن ريقوم حجي اغزابير صبقنا زدلي املاخي كفونا يكون زدلي حزقيل معرف 10 8 قصر 32 31 سنتايلو حنت نفسكوا كتطف ايدلني اغزابير كتطف نفسي ايدلني بخومي مدحان كنوج كلنا دس بلنا مالتي مسواعته خوينو حلف كله مدحان كبنا خلو يسوع كريستوسي انتي مسلكم حنت نفسي كتطف ايدلني تسعن شعتن نفس قديفوس نحنت نفسي زخيد املاخي ريخوم تفقر املاخ ابزي خاطريو مالتي كسع كندي مسانا خخون دلي اغزابير مسانا خوري دلي ابراهي مسكركم ابت موداتا مسكرنامو نزل عالم مسانا خون حج انتي دلي اغزابير مسلكم اكل تشن 10 شوعتن 10 شمونتن انا فقار خون انت دليني انتي دلي اغزابير مسلكم تفقر املاخ كردئنن كم تعانتو يزبلو فلطون تايلو تخاليت كان تايلو كامنون فقر املاخ استردو سب وا معلتي ولا اندا غنص كاي حقوف بلك معلت اندا دفا كاي حقوف بلك فقر املاخ زي تردو كن تاي زغب صبصاب يزمص صبصاب زاغير كاني صنح بيتروس كو زغرمكو شو عت غزيكو بزحتي امسيلاتو شو عت غزي بزحتي تردياتو تايلو مسلكم وا حوي تبدل النسي ها شو عت غزي تغدف كلس صبو حجي شو عت مچم بزحتي ان بيتروس يسوس كن تايل مليسلو شو عت غزي 700 مچم 490 سب زبدلكا محلتي يلا دعقا ترخيبكم كوينكم ايدون 490 انتي مالتي زي قصر مالتي ريخوم حج انتي زردنا زلو يسوسي معلتي ناي محرت اف دغه احنا سنتاي زدلينا فقارات كنكون زدلي تشن 10 شوعتنس بمنتاي تغليص ازا مدهاني علم تزبالسي انا كله تعريفوسي فقار بيت كريستيان فقار بيت كريستيان جابر يمسكن امين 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 جابر يمسكن فقار بيت كريستيان حجي فقرن تاي مسلكم اب حدا هو فقارها هو فقرات لزخنا انا كلنا تحاقفنا زلنا ግን ካብቲ فقرن تاي غبري يوسخ حقي ካብ زلنا يوس نلعل እንዳወጻና اف دغ خفت كبل كولوسي اب قدام حدر نعنا ريا بيلوز بيت كريستيان سي قدام حدر ريا بيلو مسيبزس وا زوم بيت كريستيان دا فقر انديوم ريقوم حقوف نبلو ابدغ زي رخبه زسا انا سبسيب بيت كريستيان تاخو عقوبه خونو ريقوم اب السودان نغرون نيرومس بتاع متحبسه كاب كلا عدخ موص خلوس اندع صبيقم زفولتوا
ኣለኹም ማለት እዩ ክመፁ ከለስ እንታይ ገብርዎም ኢሎምኒ ዕቑባ ይገብዎም እሞ ድሓር ከዓ ንዝተወሰነ ግዜ ኣብኡ ክነብሩ ይብዎም ወእግዚአብሔር ኣብኮም ተዘብፅሐን ደስ አይብለኩምን ሓውኻ ሓፍትኻ ሓቑፍካ ትሓድር ኣነስ ወረግት መደቅ ኣቕስስ ኣምፃ ቢልካሲ ምልእ ክብል ሰባብ ተገዘሎ ደስ አይብለኩምን ንምንታይ መሰኩም እግዚአብሔር ፍቕሪ ኣተቀደም ዝነበርና ባፕቲስት ቸርች ሲ ፓስተር አጸቢው ስለዝፈልጦ አንደርሰን ዝበሃል ሰባይ ነይሩምሽ ሓደ ግዜ ጸብጻብ ከብኮሎስ ኣብ ውሽጢ ዝተረፈት ነገር ነይራ ኣብ ዓመታዊ ዝግበር ዝነበረ ክፍሊትሲ ንሕና ከማኒና ክንከፍለካ ኢልናስ ነጊርና ሓቀይ እንዴ ከፍለካ ኢልናስ ንሕና ኢና ነጊርና ንሱ ግን እንታይ ይመስለኩም ምፁ ጥራሕ ሪኹም ምፁ ጥራሕ ንዕውተው ከምዚ ዝብል ኣምላኽ ይዘለና ንሕና ከ እንታይ ክንከውን ደል ኩላህና ማለት እዩ ኣባይ ጀሚርካ ኣና ካብኻትኩም ኣዝየ ዝናኣስኩ ሰብ ግን እንታይ ይደሊ ብፍቕሪ ንፍለጥ ሰባት ሩሕሩሓት ደንገጽቲ እግዚአብሔርስ ደንጋጽ ስለ ዝኾነ እዩ ኤፍሬምሲ ኣየጥፍኦኒ ዝበለነ ህዝብ እስራኤል እንዳበልዎ ከለውስ ሓቕፎም ዝነበረ ማለት እዩ በዚ አይለ መልእኽቲ ክውድኤ ማለት እዩ እግዚአብሔር ኣምላኽ እንታይ ኢልና ፍቕሪ ኢልና መደምደምታ ብምንታይ ፍቕሪ ተገሊጹ ሓደ ነፃ ዝኾነ ዘይግባአና ህያብ ብምሃብ ብዙሕ ህያባት ማለት እዩ ኣዝዩ ዘመወዳደር ተዘይርከቦ ህያብ ዝሃበና መን እዩ ኢየሱስ ክርስቶስ ኢልና ተኻልኤት ድማ እንታይ ኢሉ እግዚአብሔር ደንጋጽ ስለ ዝኾነ መሓሪ ስለ ዝኾነ ብባህሪው ፍቕሪ ኣምላኽ ታይገብር ይግለጽ ኢልና ታሳልሰይቲ ኸኣኒ እግዚአብሔር እንታይ ስለ ዝኾነ ኢልና ኩሉ ግዜ ምሳና ክኸውን ስለ ዝደሊ ህላውነት ናይ ኣምላኽ ክህሉ ምሳናስ ይደሊ እንታይ ዶ ቅዱሳት መላእኽት ጥቕኡ ኣለዉ እንታይ ጎድሎን እግዚአብሔር ንውስኸሉ ነገር ዘየለሲ ግን ምሰብ ክኸውንሲ የፍቅር በቃ ደስ ብሎ እዚኣ መልእኽተ ጎይታ ዓዚዙ ባረኽኩ ኢየሱስ ክርስቶስ ጎይታ ተባረኹ